ትካል ምሕዳስ ጎማ ተሽከርከርቲ ሳሚተር ኣብ 1997 ኣብ ከተማ ጊንዳዕ ዝተደኮነት እያ። ተወዳዳሪ ፍርያት ምፍራይ ድማ ጻዕርታት ተካይድ ከም ዘላ እዩ ወናኒኣ ዝገልጽ። ተኣታትዩ ዘሎ ተወሰኽቲ መሻነሪታት ድማ መርኣያ ናይቲ ነቲ ንጥፈታቱ ንምሕያል ዝካየድ ዘሎ ጻዕሪ እዩ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከተማ ጊንዳዕ ተደኲና እትርከብ ትካል ምሕዳስ ጎማ ተሽከርከርቲ ሳሚተር፣ ጠለባት ውሽጢ ሃገር ንምምላእ ጻዕርታት ትገብር ከም ዘላ ወናኒ እታ ትካል ኣቶ ሳሙኤል ተኪኤ ንኤሪና ኣብ ዝሃቦ ሓበሬታ ገሊጹ። ንሱ ኣብ ሓበሬትኡ፣ እታ ኣብ 1997 ዝተመስረተት ትካል ክሳብ 2007 ብንጥፈት ክትሰርሕ ድሕሪ ምጽናሕ፣ ብዝተፈላለየ ምኽንያት ክሳብ መፋርቕ 2013 ከም ዘቋረጸት ብምጥቃስ፣ ኣብዚ ግዜ እዚ ተወሰኽቲ ማሽነሪታት ብምእታው ተወዳዳሪ ፍርያት ኣብ ምስራሕ ከም እትርከብ ኣብሪሁ። ሓንሳብ ኢምፖርት ምስ ኮነ እቲ ጎማ ተኸታቲልካ ነቲ ዘሎ ናይ ኬዚን ነቲ ኣረጊት ጎማ መጺኡ ኣብዚ ከም ብሓድሽ ተመስሪሑ ተመሊሱ ናብ ኣገልግሎት ካብቲ ዝነበረ እውን 20% ኦቨር ኣገልግሎት ከም ዝህብ ኢና ናብ ትሬድ ንሕና ንታሽ ንገብሮ ዘለና። ዝተፈላለዩ ዓይነት ካብ 13 ስጋብ 24 ጎማታት ንገብር ኢና። ሕጂ በዚ ጀሚርናዮ ዘለና ናይ 24 12 20 ምስቲ ዘሎ ዲማንድ ንዓን ጀሚርና ኣለና። ሕጂ ነቲ ዝነበረ ካብቲ ዓቕምታት ናህና ክንሰርሖ ንብል ብፍርቂ ኢና ተበጊስና ዘለና። ስለዚ ኣብ ቀጻሊ ብሰፊሑ ናይ ኩለን ማካይን እቲና ብዝተዓጻጸፊ ነቲ ዘሎ ናይ ሃልክ ናይ ጎማ ይኹን ናይ ወጻኢ ሸርፊ ታሽሙ ንምቁጽጻር ዓቢ ተራ ክንገብር ተስፋ ኣለና። ዛጊት ዕለታዊ 22 ናይ ዓበይቲ ተሽከርከርቲ ጎማታት ተሐድስ ከም ዘላ ዝገለጸ ኣቶ ሳሙኤል፣ ጎማታት ምስ ሓቐቐ ክሳብ ሰለስተ ግዜ ክሕደስ ከም ዝኽእል፣ ኣገልግሎቱ ድማ ብ20 ሚእታዊት ከም ዝዓቢ ጠቒሱ፣ ልዑል ጠለብ ስለ ዘሎ ንሰራሕተኛታት ስልጠናታት ብምሃብን መደባቶም ብምስፋሕን ንምዕጋቡ ይጽዕሩ ከም ዘለዉ ሓቢሩ። ናይ ንኣሽቱ መካይን ጎማታት ንምሕዳስ እውን መደብ ከም ዘለዎም ብምግላጽ ድማ፣ ንዝበለጸ ውጽኢት ዝግበረሎም ምትሕብባር ክዓዝዝ ኣዘኻኺሩ። ሓደ ኣብ ውሽጢ ሃገር ዝኣተወ ንብረት ልዑል ናይ ወጻኢ ሸርፊ ተዋሂብዎ፣ ኣክንዲ ሓንሳብ ኣገልጊሉ ዝጓሓፍ፣ እዚ ንሕና ሕጂ ንሰርሖ ዘለና ሰለስተ ግዜ፣ ሓንሳብ ምስ ኣተወ ሰለስተ ግዜ። እዚ ሕጂ ወጺኡ፣ እዚ ትሪእዎ ዘለኹም ወጺኡ ናብ ኣገልግሎት ኣትዩ፣ ከም ካልኣይ ግዜ እንደገና ተመስሪሑ፣ ንሳልሳይ ግዜ እውን ናብ ኣገልግሎት ዝኣትወሉ መገዲ ንምፍጣር፣ ካሊእ እቲ ዘሎ ናቱ ናይ ራበር፣ ኣብ ሃገርና ዘሎ ራበር፣ ኣክንዲ ከም ጓሓፍ ወይ ካሊእ ናይ ፖሉሽን ታሽሙ ዝኸውን፣ ንዑ ናይ ፕሮሰስ ናብ ካሊእ ንምቕያር። ኣብታ ትካል ዝሰርሑ መንእሰያት እድሪስ ሓቢብን ኣሕመድ ሱሌማንን ኣብ ዝሃብዎ ርእይቶ፣ እታ ትካል ተመኩሮ ኣብ ምውርራስን ሞያዊ ብቕዓቶም ኣብ ምብራኽን ባይታ ከም ዝፈጠረትሎም ብምሕባር፣ ምስ ምዕባለ እታ ትካል ሞያዊ ተመኩሮኦም ክብ ከም ዝብል ጽኑዕ እምነቶም ገሊጾም። ወይዘሮ ሓዳስ ካሕሳይ ብግዲኣ፣ ኪኖቲ እተቐስሞን እተማዕብሎ ሞያ፣ ኣብ ከባቢ ገዝኣ ናይ ስራሕ ዕድል ብምርካባ መነባብሮኣ ብጽቡቕ ትመርሕ ከም ዘላ ገሊጻ።